سلام كبرات تخاتلتي داسنا اكسترا نحجي ابستدالو وزيناتات نزينا عرفتي منستر فاينانس ايرترا زنبره منستر برهانه ابره زملكت وصي زول زينا صومال نمنقد داير ايتيوبيا نايم اقاد متانقاقتا محلافه سودان مس ايرتران ايتيوبيا نابزداوبا كبابيتات حمام كوليرا تراي مهلاو علاو مخانون مساب تግራይ ተፈጢሩ ዘሎ ፖለቲካዊ ወጥረብ ዝተሓዝ ዶክተር ደብረጽዮን ገብረ ሚካኤል ሕወሓት ሰቢ ዝምድብ ኢና ክንብል ሂብዎ ዘሎ መግለጽን ካለን ዘጠቃለለ ክኸውን ኣብዛ ቻናል ድማ ናይ ወትሪ ተኸታተልትን ምዃን ሰብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብኽብሪ ይዕድመኩም ኣብታ ኣብ ከቢድ ኩናት ሓደ ትርከብ ሱዳን ኣብቲ ምስ ኤርትራን ኢትዮጵያን ዝዳወብ ከባቢታታ ሕማም ኮሌራ ተራእዩ ምህላው ተገሊጹ ኣብ ሱዳን ወላውን ኩናት ቀድሚ መጀመሩ ሕልፍልካ ኣብ ገለ ከባቢታት በሰንከ ዝተበከለ ማይን መግብን ሕማም ኮሌራ ይርአ እኳ እንተነበረ ድሕሪ ኩናት ግን እቲ ኩነታት ተጋዲዱ ኣብ ብርከት ዝበለ ከባቢታት በሰንከ ዝተበከለ ማይን መግብን ብሕማም ኮሌራ ዝተታሕዙ ዜጋታት እንዳበዝሑ ይመጹ ምህላዎም ይግለጽ ሕጂ ድማ ምስ ኤርትራን ኢትዮጵያን ኣብ ዝዳወብ መብረቃዊ ከባቢታት ሱዳን حمام كوليرا ببزح يرأى مهلاوي قلت على منيستر تعنا السودان هيثم إبراهيم علاوي جروا أبزل حبريتا أبزوان أب سودان أبتن مسير تران إثيوبيان زداوبا زبطات كسلان قدر فنيو ببزحي كوليرا زر أزلن زخاف الدرجة بزحي زلن زبالة كساب حجه بمسيرة منيستر زرقي وزل حبريتا دما حموش تميتن حمسان شديشان سبات بحمام كوليرا كم ستحزن كابزيوم دما عيسران شوعتن هوتم كم سانون تقاليزو وهبت قالوا ودبت عنا علم مارغاريت هاريس بزعبا ኣብ ሱዳን ተራእዩ ዘሎ ሕማም ኮሌራ ኣመልኪታ ንጋዜጠኛታት ኣብ ዝሃበቶ መግለጺ ኣብ 2023 ወርሒ 4 ኩናት ካብ ዝጀመር ንድሓር ኣብ ሙሉእ ሱዳን 11327 ዜጋታት ብሕማም ኮሌራ ከም ዝተታሕዙ ብሚኒስትሪ ጥዕና ሃገር ሓበሬታ ከም ዝበጽሖም ካብዚኦም ድማ 316 ሰባት ህይወቶም ከም ሰኣኖን ገሊጻ ኣብዚ ወጽኢ ዘሎ ሓበሬታ ከዓ ብተወሳኺ ኣብቲ ሱልሳዊ ደብ ተባሂሉ ዝፍለጥ ንኤርትራ ኢትዮጵያን ሶማልን ዘራኽብ ደባዊ ከባቢታት ትርከብ ወደል ሕሉ እትበሃል 350,000 ህዝብ ዝነብረ ዓዲ ኣስታት 157 በዚህ ሕማም ተለኺፎም ምህላዎም ተገሊጹ ኣብ ከሰላውን ብፍላይ ኣብ ሕክምናታ ከተማ ኣመና ብዙሕ ዝኾነ ቁጽሪ ብኮሌራ ዝሓመሙ ዜጋታት ይመጹ ምህላዎም ተገሊጹላ مس ኢትዮጵያ በጉዳይ ሶማሌላንድ ኣወጥረ ትርከብ ሃገረ ሶማል ነቲ ኣብ ዝሓለፈ ቀረባ ሶምናት ናብ ኤርትራ ከይበረረ ዝተኣገደ መንገዲ ኣየር ኢትዮጵያ ናብ መሬታ በረራ ከየካይድ ክትእግዶ ከም ትኽእል ኣጠንቂቓ ሶማል ነዚ መጠንቀቕታ ኣመሓላሊፋ ዘላ መንገዲ ኣየር ኢትዮጵያ ናብ ሶማል ኣብ ዝገብሮ በረራታት ኣብ ናይ ቦታ ጽሑፋቱ ንሶማል ክንዲ ዝጠቅስ ንማዕረፎ ነፍርታት ብናይ ኮዳት ቁጽሪ ገይሩ ይጠቅስ ኣሎ ብምባል እዚ ድማ ንሉላውነተይ ዝጥሕስ ኢላ ነዚ ውሳነ ክትወስዶ ትድረኽ ምህላዋ ገሊጻ ሶማል ንመንገዲ ኣየር ኢትዮጵያ ነዚ ጉዳይ ክዕርዮን ንሉላውነት ሶማል ክኽብርን ክሳብ ዕለት 23 ወርሒ 8 ዕድል ሂብዎ ዘሎ ኮይኑ ክሳብ ሽዑ እቲ መንገዲ ኣየር ነቲ ገይርዎ ዘሎ ጌጋ እንድሕር ዘይኣሪምዎ ናይ መጋዱ ስጉም ተወሲድና ናብ ሶማል ከም ዘይበርር ክንገብሮ ኢና ኢሉ መንገዲ ኣየር ኢትዮጵያ ብዛዕባ እዚ መንግስቲ ሶማል ኣውፂዎ ዘሎ መግለፂ ብዝምልከት ክሳብ ሕጂ ግብረ መልሲ ኣይሃበን ኣሎ እዚ ከምዚ ኢሉ እንከሎ ድማ ምክትል ቀዳማይ ሚኒስትር ኢትዮጵያን ምክትል ፕሬዝደንት ሰልፊ ብልጽግናን ዝኾነ ኣደም ፈራሕ ፕሬዝደንት ሶማል حسن شيخ محمود إثيوبيا وسومال لولاونتا أي تخبر لنا لا كم لولاويت هاجر أي تريانا لا لولاونت سومال أفلتو كي هابت كأم مسأز الرب أين كايدين نازبلو مجلس عمل كتو أبزهبو قبر ملسي نت مجلس إيه أنصار أبايتا زلو كوننتن أنصار سناي قربتنا يكبل جليس وا نسو أم مجلس يواسيو منجس إثيوبيا وترو مسجورا بتهاجرات سلام رجوعنا خسافن كتحابر دلويو زي بمراحي سومال توهيب زلو مجلس أجن أبايتا زلو كوننت ربحتات نيكلت يوم هزبي سناي قربتنان أب قمت زي أتي إلوا منستر فاينانس إيرترا نبر برهانة أبره أب إيرترا بيت مأسرت كم زعرفه سدراويتو نمع كان زينا بي سحاب بيرم أتو برهانة أبره بعسرت شوعة مسكرم كل التشحن 10 شمتن نقوهم مسودو نقور سيلون أب كتما اسمرا دحر موزو بحالتات كابز التحز أب زي تفلت أبوتا تأثيرو كم تسأنحي فلات منستر برهانة أبره أوش تعدو خوينو نبوليستات منقس إيرترا بقول عزنقفة هقري إيرترا زبلا خلت تمس أحفتي أوز أي دحر محتاميو بحالتات إيرترا زتتحزا دخونه بزي زخونه فردا ومسرح عم أسرتي سانيحو نسو أبت مصحفو متأتاو الديمقراطية وسرعة كهلون أخيبا هاجرو بايت إيرترا كايدن يتصوعو منستر فاينانس إيرترا نبر آتو برهان أبره أبتئوان بريزيدنت سياسة فورقن نبهزبي إيرتران كابس مرازل أخو مخوان زغلاص ناي دمص ملأختي بريزيدنت سياسة فورقن أتوم زركابهم بهيو تريفهم زلو أبلات هاجرو بايت خكوبمن سلطانو بسلامون قد خقدفن أب قدم حزب قريبهم حلفن هلون كوناتات إيرترا بقلص خكاتو عن تصويع منباري ذكر
أتو برهان أبره بشحن 1945 زتولد خوينو أبي إرترا دحيرو دما أبي إثيوبيا تماهيرو أبي يونيفرسيتي أديس أبابا قداماي ديغري خركبن كله بشحن 1970 كلتن دما أب حبرات منقستات أمريكا أبي يونيفرسيتي إلوناي بقطباو مهندسنا بماستر استمرقو بدحريو بشحن 1975 ناب ثورة إيرترا يتسلفو أبوان قالسي أب استفلالي العلوي صفحتات دحر مقلقالو دحر ناصنت أب بيت صحفة بريزيدنت دايركتور ماكرو بوليسي إيرترا خوينا كم زغلغلن أبال هاغراو بايتو بمخوان دما كم زتمرصن يفلط أتو برهان أبره كاب كلت شحن عدن كساب كلت شحن 10 منستر فاينانس إيرترا خوينا دحر مرقحو أب صبصاب أتاويتات تكال عدنا بيشا قلصنت كم زيلا بمغلاصيو قلصنتن تحتاتنتن نخولو حتو بملعلو كاب منسترنتو تاليو كوف كبل واي كم زدسكل تغيرو زنبره اتن اوشت إيرترا خوينو نمنقست إيرترا زنقفا كلت مصحفتو دحر محتامن دما ب10 شوعة مسكرم كلت شحن 10 شومتن نقوم سودنا ختما نقرس واتين كله بابلات صاتا إيرترا بتحت قيداتيو كساب غزي عرفتو اب بيت مأسرتي صنيحو قدمي كلتا معتاد داقم أبو ومبر حوحات كوين زتمرصه دكتور دبرصيان قبر ميكائيل اتي زمرح زل حوحات نتوم بتغيزياو محدار كلل تግራይ زلوا አካላት ከለገስ ስልጣን ከም ዘለዋ አሚቶ እንተኾነ ግን አሞንጎ መራሕታ ጋጢሙ ዘሎ መፍንጫል ሕጂውን እታ ተዋጽ መዝራብያ ክብል ተዛሪቦ ደብረጽዮን መግለጺኡ እቲ ግዜያው ምሕዳር 50 ተደመረ ሓደ ናይ ሕወሓት እዩ በቃ ምሳና ስለዚ የለኹም ካብ ጽባሕ ጀሚርኩም ኢልና ንሕና እዚ አይን እውጅን ንኽእሊና ግን ንዓና ኣይውክሉን እዮም ዘተይና ክንገብር ስለዚ 50 ተደመረ ሓደ ናይ ሕወሓት ስለዝኾነ ሕወሓት ይሰብ ዝምድብ ኢና ክንብል ክብል ኣብትሎም ዝሃቦ ጋዜጣው መብሪ ኣፍሊጥሎ ናብ ጎናጽ ከም ዘይኮድ ዘነጸረ ዶክተር ደብረጽዮን መስኮሎም መሻርክታ አካላት ማለት ፌደራላዊ መንግስቲ ሰራዊትን ምሁራትን ዝርከብዎም ክላዘቡ ከም ዝደልዩ ድማ ኣመልኪቱ በስምምዕ ፕሪቶሪያ መሰረት ዝተመረጸ መንግስቲ ናይ ምጥያስያ ክትከውን ዘለዋተ አጀንዳ ክብል ወን ተዛሪብሎ ህዝቢ ትግራይ ናብ ዝመረጸ መንግስቲ ምኻድ እምበር ኣብ ግዜያዊ መንግስቲ ዲና ክንነብር ከምቲ ዝተገለጸውን ግዜ እኳ ሓሊፊ ይባዕሉ መጀመርያ 6 ወርሒልና ሓደ ዓመት ኢልና ሕጂ ናብ ካላይ ዓመት ይዝኸይ ዘሎ ክብል ወን ተዛሪቦ ስለዚ ግዜያዊ ምሕዳር እንተ ኮይኑ እቲ አጀንዳ ዝተመረጸ መንግስቲ መዓስ ነጣይስ ንዑ ዝኸውን ምድላዊ ክኸውን ዘሎ ወይሎ ብሄራውያን ውድባት ትግራይ ሳሳውያን ትግራይ ውድብ ናጽነት ትግራይን ባይቶና ዓባይ ትግራይን ንኹሎም ፖለቲካውያን ሓይልታት ዘሳተፈ ግዜያዊ ክልላዊ መንግስቲ ክምስረት ጸዊዕን ምህላውን ይፍለጥ እዚ ናይ ሎም መግለጺ እቲ ኣመንጎብ ዶክተር ደብረጽዮንን ጌታቸው ረዳን ዝምርሑ ክልተ ጉጅለታት حوحات استفدره بوليتيكا وطرن عرقي يخيد مهلاو زملكتيو بزحلف سمن بدكتور دبرصيان زمرح وغن افلطو بورد مرجع ኢትዮጵያ ዝተነፈጎ መበል 14 ጉባኤ ከካይድን ኮሎ ነቶም አቡ ዘይ ተሳተፉ ጌታቸው ረዳ ዝርከቦም አባላት ማዕከላዊ ኮሚቴ ካብ አባልነት በመእጋድ ሓደሽቲ መራሕቲ መሪጹ መዛሙ ይዝከር ዶክተር ደብረጽዮን ባዕሉ ካብ አባ ወንበርነትን ማዕከላዊ ኮሚቴን ንኽእለ ሕቶ ኳን ተቀረበ ኣብቲ ጉባኤ ግን ክጸንሕ ኣለካ ከም ዝተባሃለ ወንገል ይጽሎ ነቲ አካታዒ መበል 14 ጉባኤ استقاومو አባላት ተወደብ ወገኖም መድሃን ህዝብን ወድብን ብዝብል ጭርሖ አኺባ ኣብ መቐለ አካይደም እዮም እትና ዓበይ ዝኸይ ዘሎ ምትፍናን ኣብ ዝዋን እዚ ናብ ቆርቆስ ስልጣን ኣምሪሕሎ ፕሬዝዳንት ግዜያዊ ምሕዳር ክልል ትግራይ ጌታቸው ረዳ ኣብ ዘመሓላለፉ ሓድሽ ትእዛዝ ኣብ ኩለነተን ኣብ ትሕቲ ምሕዳር ዝርከቡ ዞባታት ንሱ ዘይፈልጦም አኺባታት ከይካየዲ ኣጊዶ እዚ ከምዚ ኢልን ኮለ ድማ ምክትል ፕሬዝዳንት ግዜያዊ ምሕዳር ክልል ትግራይ ጀነራል ታደሰ ወረደ እቲ ተፈጢሩ ዘሎ ፖለቲካዊ ዘይምስማዕ ናብ ጸጥታዊ ስግኣት ከይምዕብል ዝድለ ስጉምታት ይወሰዳሉ በመባል ጸታ እትክልል ንምርጋጽ ኩሎም ወገናት ቀይሕ መስመር ከሰግሩ ከም ዘይብሎም አጠንቂቆ እቲ ዝውሃብ ዘሎ መግለጺታት ክልቲኦም ወገናት ዘሻቅል ከም ዘይብሉ ዝገለጸ ታደሰ ወረደ እቲ ኣብ መቐለ ከካየድ ዝቐነየ ጉባኤን አኺባታትን በሰላም ምውድኡ መርኣያ ናይቲ ዘሎ ህዱእ ኩነታት ምዃኑ እቲ ጀነራል ጠቂሱ ከም ጸታ ሓይሊ ሕጂ እቲ ሓደ ዓቢ ዕማምና ከምዚ ዓይነት ፖለቲካዊ ኩነታት ብሓይሊ ወይ ምምሕዳራዊ መንገዲ ከይፍታሕ ምዃኑ ኣነጺሩሎ ብሰልጠነ መንገዲ ክፍታሕ ዝብል እምነቲ ዘለና በሰልጠነ ማለት ምንም ዓይነት ናይ ጸጥታ ህውከት ብዘይልዓሉ መንገዲ ክፍታሕ ዝብል እምነቲ ዘለና ክብል ወን ተዛሪቦ ንሱ ወሲኹ እዝን ክግበርውን ምቹ ባይታ ከም ናይ ጸጥታ ሓይሊ ክንፈጥሪና ስለዚ ጭንቀት ወይ ስግኣት ክህሉ የብሎን ክብልን ከሎ ሓደ ካብቲ ቀይሕ መስመር ኢሉ ዝገለጾ ድማ እቲ ቀዲሙ ዝተኣገደ ፖለቲካዊ ትሕዝቶ ዘለዎ ሰላማዊ ሰልፍታት ምዃኑ ሓቢሩ ካልእ ማሕበራዊ በዓላት ምጽምባል ፍቁድ ምዃኑን ህዝቢ ብናጽነት ኣብ ጎደናታት ክመላለስ ከም ዝኽእልን እውን ኣብሪህሎ እዚ ከምዚ ኢልን ከሎ ግና እቲ
ፓርቲ ጌታቸው ረዳ በዘያፍሉጣይ አኺባ ከይተካይዱ ዝብል አመሐላሊፍዎ ዘሎ ትእዛዝ ነቶም ካብ ዝተፈላለዩ ዞባታትን ከባቢታትን ዝመጹ ኣብቲ ዝተኻየደ ብዶክተር ደብረጽዮን ዝተመርሐ ጉባኤ ዝተሳተፉን ሓደሽቲ መራሕቲ ንኽቋጻጸር ዓቢ ብድሆ ከም ዘጋጥሞ ትጽቢት ይግበር። ገለ ካብቶም ኣብቲ ጉባኤ ዝተሳተፉ ካድራት ሕወሓት ኣባላት እቲ ክልላዊ መንግስቲ ብምዃኖም ንስልጣን ጌታቸው ረዳ ዕሽሽ ክብልዎ ተኽእለላ ከም ሳዕቤኑ ድማ እቲ ፖለቲካዊ ቀለውላው ኣብ መምሕዳራውን ማሕበረ ቆጠባውን ህይወት ህዝቢ ትግራይ አሉታዊ ጽልዋ ክህልዎ ይኽእል ተባሂሉ ንሕጂ ዝተዳለወ ዜናታት እዚ ነይሩ። በካለ ክሳብ ንራኸብ ሰላም ንዓኹም።